ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሎሚ ነዚ መዓልቲ ዝኸውን ናይ ብርሃን ቃል ክንካፈል ኢና። ሎሚ እንካፈሎ ቃል ንዲያብሎስ ስፍራ ኣይንሃቦ። ንዲያብሎስ ስፍራ ኣይንሃቦ። ምኽንያቱ ኣብ ህይወትና ስፍራ እንህቦም ነገራት ከነለልዮም ይግበአና እዩ። ንመን ስፍራ ትህብ ኣለኻ? ቅድሚ ስፍራ ምሃብካ፣ ቅድሚ ኣብ ህይወትካ ቦታ ምኽፋትካ፣ እቲ ቦታ ትኸፍተሉ ዘለኻ፣ እቲ ስፍራ ትህቦ ዘለኻ መን እዩ? ጠቓሚኻ ድዩ ጎዳኢኻ ድዩ? ኣስተውዕል። እንተ ደኣ ንዲያብሎስ ኣብ ህይወትና ስፍራ ንህቦ ኮይንና፣ ንሕና ባዕልና ንርእስና ኣብ ሓደጋ ኣእቲና ነእትዋ ኣለና። ምኽንያቱ እሱ ኩሉ ግዜ ንኽፉእና እንተዘይኮይኑ ንጽቡቕና ሓሲቡ ይፈልጥን እዩ። ንሕማቕና እንተደይኮይኑ ንሰናይና ሓሲቡ ይፈልጥን እዩ። ብዙሕ ግዜ ኣብ ህይወት ናይ ክርስትያናት ዘጋጥም ነገራት ክንርኢ ከለና፣ ኣብ ህይወት ሰባት ዘጋጥም ነገራት ክንርኢ ከለና፣ ዋይ፣ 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 ኣምላኽ ደኣ ኣበየሎ፣ ኣምላኽ ደኣ ኣበየሎ ኢና ንብል። ኖ፣ ኣምላኽ ስለ ዘየለ ኣይኮነን እቲ ጉዳይ። ነገር ግን ማዕጾ ህይወትና ንኽንከፍቶ ዘይግበአና ስለ ንኸፍት ዘለና፣ ባዕልና ንህይወትና ኣብ ሓደጋ ኣሕሊፍና ስለ ነእትዋ እዩ። ምኽንያቱ መጽሓፍ ቅዱስ ንዲያብሎስ ስፍራ ንኸይንህቦ ምዒዱና እዩ። መጽሓፍ ቅዱስ ኤፌሶን ምዕራፍ 4 ጥቕሲ 27 ከምዚ ይብል፣ "ንዲያብሎስ ከኣ ስፍራ ኣይትሃብዎ፣ ንዲያብሎስ ከኣ ስፍራ ኣይትሃብዎ።" ብኻልእ ኣዘራርባ ንዲያብሎስ ከኣ ስፍራ ኣይትሃብዎ ክብለና ከሎ፣ ስፍራ ክንህበሉ ንኽእል መንገድታት ኣሎ ማለት እዩ። ክርስትያናት ክንከውን ንኽእል ኢና፣ ኣመንቲ ክንከውን ንኽእል ኢና፣ ዳግም ዝተወለድና ክንከውን ንኽእል ኢና። ነገር ግን ንዲያብሎስ ኣብ ህይወትና፣ ኣብ ጉዕዞና፣ ኣብ ኣገልግሎትና፣ ኣብ ቤተሰብና፣ ኣብ ቢዝነስና ስፍራ ክንህቦ ንኽእል ኢና። ስለዚ ንጸላኢ ስፍራ ከመይ ጌርካ ኣይትቦን ክትመሃር ኣለካ፣ ስፍራ ንኸይትህቦ። ንዲያብሎስ ከመይ ጌርካ ስፍራ ክትቦ ከም ዘይብልካ ክትመሃር ኣለካ። ገለገለ ነገራትና ጽቡቕ እንዳኸዱ ዝባላሸውና ዘለዉ ስፍራ ክንቦ ዘይግበአና ክፉእ ዝኾነ መንፈስ ስፍራ ስለ ንህብ ዘለና እዩ። ብዙሕ ግዜ ንዲያብሎስ ኣብ ህይወትና ስፍራ ክረክብ ዝገብሩ መንገድታት ኣለዉ። ሓደ ዓይንና እዩ፣ ካልኣይ እዝንና እዩ፣ ሳልሳይ ኣፍና እዩ። እዞም ሰለስተ ብጣዕሚ ሓደገኛታት እዮም። እንሪኦ ነገር ኣብ ህይወትና ንጸላኢ ስፍራ ከም ዝረክብ ይገብሮ እዩ። እንሰምዖ ነገር ንጸላኢ ኣብ ህይወትና ስፍራ ከም ዝረክብ ይገብሮ እዩ። እንዛረቦ ነገር ድማ ንጸላኢ ኣብ ህይወትና ስፍራ ከም ዝረክብ ይገብሮ እዩ። ስለዚ እንታይ ንርኢ ንጠንቀቕ፣ እንታይ ንሰምዕ ንጠንቀቕ፣ እንታይ ንዛረብ ንጠንቀቕ። ንምንታይ ተተባሃለ ኣብ ህይወትና እንዛረቦ ምሉእ ስፍራ ክረክብ ዕድል ንህቦ ኣለና። ገለገለ ሰባት ካብ ስምዒት ተበጊስና ነውፅኦም ዘየድልዩ ቃላት ንጸላኢ ኣብ ህይወትና ስፍራ ክረክብ ዕድል ንኸፍተሉ ኢና። ምኽንያቱ ብዘይ ፍቓድና፣ ብዘይ መንገድናትና ማንም መንፈስ ኣብ ህይወትና ስፍራ ክረክብ ኣይክእልን እዩ። ስለዚ ነቲ ክፉእ ስፍራ ኣይትሃብዎ። ንምንታይ? ነገርኩም መታን ከየኽፍአልኩም። ብዘይ ምቁራጽ ክቡር ነገር ረአዩ፣ ብዘይ ምቁራጽ ክቡር ነገር ስምዑ፣ ብዘይ ምቁራጽ ክቡር ነገር ንዛረብ። ካብ ክቡር ነገር ምዝራብ፣ ካብ ጽቡቕ ነገር ምዝራብ፣ ካብ ኣምላኻዊ ነገር ምሕሳብ ኣይንውፃእ። ንምንታይ ተተባሃለ እንተወፂና ከም ዝጓዝም ኣንበሳ ኣብ ዙርያና ኮይኑ ዝኾልል ክውሕጠና ዝደሊ መንፈስ ኣሎ። ንነገርና ክውሕጥ፣ ንናትና ዘበለ ነገር ከባላሹ ዝደሊ መንፈስ ኣሎ። ስለዚ ነገርክ ንኸይወሓጥ፣ ነገርክ ንኸይባላሾ ኩሉ ግዜ ብክርስቶስ ረኣይ፣ ኩሉ ግዜ ብክርስቶስ ሕሰቢ፣ ኩሉ ግዜ ብክርስቶስ ስምዒ፣ ኩሉ ግዜ ብክርስቶስ ተዛረቢ። ገለገለ ሰባት እንሰምዖ ይንፈልጥን ኢና። ክንሰምዖ ዘይግበአና ግዜ ሂብና ንሰምዕ ኢና። ኣብ ምስማዕ ሓደጋ ከም ዘሎ ግን ንዝንጉዖ ኢና። ዘይክቡር ነገር ዝዛረቡ እዝንና ይንሃቦም። ዘይኣምላኻዊ ነገር ዝመፁ ድምፅታት እዝንና ይንሃቦም። ክንግስጾም ዘለና ንገስጾም፣ ክንእለየሎም ዘለና ንተኣለየሎም። ንምንታይ ተተባሃለ ኣብ ህይወትና ነቲ መንፈስ ስፍራ ከም ዝረክብ ክገብርዎ ስለ ዝኽእሉ። ከምቲ የሱስ ኣብ ምድሪ ነቲ ክፉእ ምንም ስፍራ ከይሃበ ዝተመላለሰ፣ ኣነ ንስኹምን ድማ ብክርስቶስ ኣብ ምድሪ ነቲ ክፉእ ዲያብሎስ ስፍራ ከይሃብና ክንመላለስ ይከኣል እዩ። መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 14 ጥቕሲ 30 ከምዚ ይብል፣ "ገዛኢ እዛ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን፣ ኣባይ ሓንቲ እኳ የብሉን። ደጊም ምሳኻትኩም ብዙሕ ኣይዛረብን እየ። ርኢኹም፣ የሱስ ክርስቶስ ሓደ ነገር ኣርጊጹ ይፈልጥ ነይሩ። ገዛእ እዛ ዓለም ዲያብሎስ ኣብኡ ሓንቲ ነገር ከም ዘይብሉ ይፈልጥ ነይሩ። ብኻልእ ኣዘራርባ፣ ንዲያብሎስ ኣብ የሱስ ክሰርሕን ከባላሽውን ዘኽእሎ ዕድልን ኣጋጣምን ኣይነበሮን። ንምንታይ ተተባሃለ፣ የሱስ ብዝዛረቦ ጥንቁቕ እዩ፣ ብዝሓስቦ ጥንቁቕ እዩ፣ ብዝሰምዖ ጥንቁቕ እዩ፣ ብዝሪኦ ጥንቁቕ እዩ። That's why እዘን ዝተጠንቀቐለን ኣፍ ደጌታት ንዲያብሎስ ኣብ ህይወቱ ስፍራ ንኸይረክብ ተዓጺናሉ እየን። ስለዚ ብራዘር፣ ሓፍተይ፣ ሓወይ፣ ኣቦይ፣ ኣደይ፣ ማዕጾኹም ዕጸውዎ፣ ንኽኽፈት ዘይግብኦ ኣይትኽፈቱሉ። ምኽንያቱ ለይትን መዓልትን ኣብ ዙርያኹም ኮለል ዝብል፣ ከምቲ ንኣቤል ሓጢኣት ኣብ ዙርያኻ ትቃጸጸካ ኣላ፣ ሃረርታ ኣብ ልዕሌኻ እዩ ዝበሎ፣ ልክዕ ከምኡ ድማ ከምቲ ንቃኤል ዝበሎ፣ ልክዕ ከምኡ ድማ ንዓና ኸኣ ኣብ ዙርያና ክገዝአና ዝደሊ፣ ክኣትወና ዝደሊ ረሳሕ ዝኾነ ድምፅታት ኣሎ። እዚ ድምፂ ብመሓዙትኩም ክመፀኩም ይኽእል ይኸውን፣ ብሓሳብኩም ክመፀኩም ይኽእል ይኸውን፣ ብትርእይዎ ክመጽእ ይኽእል ይኸውን። ነገር ግን ነቲ ክፉእ ስፍራ ኣይትሃብዎ፣ ነገርኩም ንኸይበላሾ። ነቲ ክፉእ ስፍራ ኣይንሃቦ፣ ጉዳይና ንኸይብላዕ። ምኽንያቱ ጽቡቕ ጀሚርና ኣብ ፍርቂ ደው ንብል ዘለና ማዕጾና ንጌጋ መንፈስ ስፍራ ስለ ንህብ ዘለና እዩ። መጽሓፍ ቅዱስ ንዲያብሎስ ተጻረርዎ እዩ ዝብል፣ ንዲያብሎስ ተቃወምዎ እዩ ዝብል፣ ንሱ ድማ ካባኹም ክርሕቕ እዩ። ስለዚ ንዲያብሎስ ተጻረርዎ እምበር ስፍራ ኣይትሃብዎ፣ ተቃወምዎ እምበር ስፍራ ኣይትሃብዎ። ንሱ ኣባና ስፍራ ክረክብ ኣይፍቀዶን እዩ። ማዕጾና ኣጸቢቕና ንሓሉ። ሻሎም።